سلام فنوير تي في عب مكتال تركبو كبراتن كبرانن كمي تمسيو ساعة شعة تأخيلو لومي 15 شعة حتى سلالو زينا فتن وزان حزنا لكم قيرنا لنا نمكتالكم بخبر زعدم لوام تخلي فلما هرستزينا ኣብ ሃገራዊ ፌስቲቫል ቀሪቡ ዘሎ ስእላዊ ምርኢት ናይ ወለዶታት ታሪኽ ዝሰነደ ምዃኑ ወደብትን ተዓዘብትን ገሊጾም መንግስቲ በብግዚኡ ዘእተዎ ዘመናዊ ማሽነሪ ሕርሻ ኣብ ኣሳልጦን ኣርማዕነትን ዓብዪ ኣበርክቶ ይገብር ከም ዘሎ ተገሊጹ ኣብ ዓዲ ቀይሕ ንውህደት ተገልገልትን ኣገልገልትን ዝሕይል ሰሚናር ተኻይዱ ኣብ ኣህጉራዊ ምርኢት ኣጽዋር 2023 ሩስያ ኣብ ኩናት ዩክሬን ዝማረኸቶ ኣጽዋርን ወታደራዊ ንዋትን ንምርኢት ኣቕሪባ ሩስያን ማሊን ጉዳይ ኒጀር ብሰላማዊ መገዲ ንምፍታሕ ጻዕሪ ክካየድ ጸዊዐን ኣብ ሊብያ ኣብ መንጎ ክልተ ተቐናቐንቲ ዕጡቓት ጉጅለታት ዝካየድ ዘሎ ዕጥቃዊ ግጭት ከቢድ ሰብኣዊ ክሳራታት ወሪዱ ናብ ዝርዝሩ ክንሰግር ኣብ ሃገራዊ ፌስቲቫል ብምትሕብባር ሚኒስትር ዜናን ሚኒስትር ምክልኻልን ቀሪቡ ዘሎ ስእላዊ ምርኢት ንመደባት መኸተ ልምዓት ጥምረት ህዝብን ሰራዊትን ብቐንዱ ድማ መኸተ ህዝቢ ኤርትራ ኣንጻር ባዕዳውያን ገዛእትን ተጻዋዕትን ከም ዘንጸባርቕ ተገሊጹ ጋዜጠኛ እልልታ ሀብተማርያም መልክዓ ጠብጣብ ዘዳለወቶ ትሕዝቶ ዮናስ አብርሃም ናጽነት ኮይኖ ከይለወጡ ጣማ ሎብ በርደሚኾ እትዕዙ ስቀረ ናጽነት ኮይኖ ከይለወጡ ጣማ ሎብ በርደሚኾ እትዕዙ ስቀረ ብምትሕብባር ሚኒስትር ዜናን ሚኒስትር ምክልኻልን ተዳልዩ ኣብ ሃገራዊ ፌስቲቫል ኤርትራ 2023 ቀሪቡ ዘሎ ስእላዊ ምርኢት ናይ ወለዶታት ታሪኽ ዝሰነደን ዝገልጽን ምዃኑ ተገሊጹ ስእሊ ኣብ ምስግጋርን ምውራስን ባህላውን ታሪኻውን ውርሻ ዓብዪ ተራ ዝጻወት ተነቢቡ ዘይውዳእ እዩ ዝበለ ኣባል ጎስጓስን ሓበሬታን ሚኒስትር ምክልኻል ኣቶ ኤርምያስ ስዩም እቲ ተዳልዩ ዘሎ ምርኢት ኣብ ምስግጋር ታሪኽ ከም ንኡስ ኣካል ኮይኑ ከም ዘገልግል ጽኑዕ እምነቱ ገሊጹ ኣቶ ኤርምያስ ወሲኹ ሰኣላይ ማለት ናይ ገዛ ርእሱ ድርሰት ብመልክዕ ስእሊ ዝጽሕፍ ስነ ጥበባዊ ስለ ዝኾነ ኣብቲ ሞያ ዝነጥፉ መንእሰያት ብትግሃት ክሰርሕሉ ተላቢዩ ሓንቲ ፍሬም ንባዕላ ሓንቲ መጽሓፍ እያ ኣብዚ ዳሊና ዘለና ዝወለዶኻ ሱሳ ፍሬም ጥራይ ዘይኮነ ሱሳ መጽሓፍቲ ሓንቲ መጽሓፍ ሓንቲ ኣንግል ኣልዒሉ ሱሳ መጽሓፍቲ ዝስራሐሉ ነዚ ወለዶታት ዝቓነ ነዚ ሓድሽ ወለዶ ነቲ ዝነበረን ኩሉ ትጽመትካ ንስጋብ ሕጂ ይኸይድ ከም ዘሎ ዘርኢ ናምነት በዚ ዘሎ ብጸጋምና ዘሎ ሳልተሪ ኸየት ናይ ቀደም ዝነበረ ወራራት እትኡ ዝነበረ ፍሽኽታ እትኡ ዝነበረ ቃልሲ ደስቴም ኣብዞም ሓድሽ ወለዶ ኻኒ ናብዚ መጽእ ኣሎ እቲ ጀኔሬሽን ከመይ ገይሩ ናብዚ ከባቢ ይመጽእ ኣሎ ንባል ከም ጅማሮ ዳ እምበር ገና ዘይወፅእ ኣሳእላ ኣለና ኣብ ሚኒስትር ዜና ሓላፊት ጨንፈር ስእሊ ኣቶ ተኣዛዝ ኣብርሃብ ወገኑ ትሕዝቶ ናይቲ ቀሪቡ ዘሎ ምርኢት ንመደባት መኸተ ልምዓት ጥምረት ህዝብን ሰራዊትን ብቐንዱ ድማ ህዝቢ ኤርትራ ኣብ ምምካት ባዕዳውያን ጸላእቲ ከይተሓለለ ዘሕለፎን ዘሕልፎ ዘሎ ናይ ቃልሲ ጉዕዞ ከም ዘንጸባርቕ ገሊጾም ሓደ ንምክልኻል ሃገር ልምዓት ጥምረት ህዝብን ሰራዊትን ነዚ ዘንጸባርቕ እታ ቴማ ኣውያ ዘላ ብመሰረት ቅያስ ስጡን መስርሕ ትብል ነዚኣ ንክንትግብር ኢልና ዝገበርና ስለዚ እቲ መደብ ብከምዚ መንገዲ ተቐሪቡ ዘሎ እዚ መደብ እዚ እንድሕር ኢና ኸኣኒ ካብታ መጀመርያ ናይ ማሕላ ናይ ቀዳማይ ዝርያ ሃገራዊ ዘላ ክሳብ እቲ ልምዓታዊ መደባት ተጻብኦ ወያነ ስጋዕ ጅምር ልምዓታዊ መደባት ድሕሪኡ ተጻብኦ ወያነ መጀመርኻ ካብ ቀዳማይ ወራር ክሳብ ሳልሳይ ወራር በዚ ሓደ ሸነኽ በቲ ካልኣይ ሸነኽ ከኣኒ እቲ ደምሳስ ኩናት ሕዚ ሕጂ ዝመፀ እዩ ተቐሪቡ እዚ እቲ ዕላምኡ እንታይ እዩ ከመይ ጌርካ ነቲ ዝመፅእ ወለዶ ተውርሶ እያ ሰኢልካ ዘይኮነ መስዋእቲ ተኸብሎ ስራሕ እዩ ስለዚ መስዋእቲ ተኸፊሉ እዩ ንዓኣቶም ከዓ ነዞም ሕጂ ዘለዎ ከኣኒ መስዋእቲ ከም ተኸብሎ ንዓኣቶም ከኣኒ እናሰጋገርካ ብኡ መንገዲ ከኣኒ ኩሉ ግዜ ኣብ ናይ ምቅብባል ሕቶ እዩ ኣቶ ተኣዛዝ ወሲኹ እዚ ስእልታት እዚ ከቢድ ዋጋ ህይወት ብዙሓት ዝተኸፍለሉ ስለ ዝኾነ ተረካቢ ወለዶ ብዕምቀት ክግንዘቦ ኣፍልጡ ዝያዳ ክዓቢ ድማ ታሪኽ ክብርብር ተማሕፂኖ ነጋድያን ኣብ ዝሃቦ ርእይቶ ከምዛ ዓይነት ምርኢት ዘመሓላልፎ መልእኽቲ ቀሊል ስለ ዘይኮነ
ኣብ ከምዚ ወቕታዊ ኣጋጣሚታት ጥራይ ከይተሓፅረ ኣብ ውሽጥን ወፃን ብሰፍሐን ብቐጻልን ክቐርብ ተላቢዮም ንሕና ሕጂ ናሽቱ ዘለና ኩሎም ፍልጥ ስለ ዘይንክእል ኣብዚ መፂና ንመምሃር ኾነና መዘከር ኾነና ከመይ ከም ዝገበሩ እንታይ ከም ዝገበሩ ድማ ንዕዘብ ኩሉ ድማ ተማሂርና ተመክሮ ድማ ወሲድና ኣለና እዚ ኩሉ ተዛይዶለስ ንዓስ ብጣዕሚ ጽቡቕ እዩ ከምዚ ኸይረኣኻ ሞይ ትወርሳ ኣይትኽእልን ኢኻ ስለዚ ረኣየ ኮይ ዝወርስ ዘሎ ስለዚ ረኣየ ስለ ሰምዐ ዝወርስ ዘሎ ክወርስ ኣለዎ ከምዚ ክርአ ኣለዎ ኩሉ ግዜ ከምዚ ክርአ ኣለዎ ክወረስ ኣለዎ እዞም ድማ ደይፈልጡ ድፈልጦ እኳ እቶም ደቅና እኳ ሕጀን ፈይጦሞ ንሕና ካብ ቅድም ንፈልጦ ነርና ደቅና ግን ሕጀን ፈይጦሞ እቶም ዝመፁ ካ ሕጂ ክፈልጦ ኣለዎም መሊሶም ኩሉ ግዜስ ከምዚ ክርአ ኣለዎ ባዕሪ ክንደይ ኣብቲ ኩናት ኣትዮም ነዚ ክስእልዎ ከሎ ከቢድ ዋጋ እዮም ከፊሎም መስዋእቲ ከፊሎም እዮም ብጣዕሚ ጽቡቕ ስኢሎም መሲጤ ነስእሊ ዝኽሪ ጸኒሐ ድሕሪት ይመልሰካ ተዘክሮታት ብፍላይ ከዓ ተናዓና ንኤርትራውያን ብፍላይ ከዓ ንህዝባ ግንባር ፍልይ ዘብሎ ካብ ካልእ ክብገስ እንከሎ ትሒዙ ዲኮመንት ገይሩ ንኩሉ ነገራት ስለ ዝኸይድ ነበረ እቲ ናይ ቀደም ናይ ወለዶታት ናይ ቦታትና ናይ የታትና ናይ ሕዋትና ዝሓለፈ ቃልሲ ንኩሉ ዘርኢ ክሳብ ዝሕጂ ዘለና ግዜ ከዓ ስለ ዘርኢ ብጣዕሚ ተሓጒሰ ተመሲጠ መቸም ርእየ ክፀጉበ ይከኣልኩን ብፍላይ ከዓ ድሕሪ ኮሮና ንመጀመርያ ግዜ ይካየድ ስለ ዘሎ እንቋዕ ብዝቃዓና ያድብል ኣነ እዚ ብምትሕብባር ሚኒስትር ዜናን ሚኒስትር ምክልኻልን ቀሪቡ ዘሎ ስእላዊ ምርኢት ካብ 1979 ክሳብ 2023 ንዝነበረ መድረኻት ዝውክል ስእልታት የጠቓለል ናጽነት ኮይኖ ከይለወጡ ጣዕሞ ሎብ በርደሚኾ ክትዕዙ ዝቐረበ ናጽነት ኮይኑ ከይለወጡ ጣዕሞ ሎብ በርደሚኾ ካብ መንፈስ ፌስቲቫል ከወፃና ብዞባ ደቡብ ኣብ ሃገራዊ ፌስቲቫል ዘቐረበ ትሕዝቶ ብነጋድያን ተሞጊሱ ወኪል ኢና ዘርአይ ብርሃን ዘዳለወ ጸብጻብ ሻም ተወልደ ከቕርቦ እዩ ኣብ ሃገራዊ ፌስቲቫል ብዞባ ደቡብ ቀሪቡ ዘሎ ንብዙሕነት ባህልን ያታን ከምኡን ኣብቲ ዞባ ንዝካየድ ንጥፈታት ሕርሻዊ ልምዓት ዘንጸባርቕ ትሕዝቶ ካብ ውሽጢ ሃገርን ወፃእን ብዝመፁ ነጋድያን ኣድናቖት ረኺቡ እቶም ካብ ዝተፈላለየ ከባቢታትን ሃገራትን ዝመፁ ነጋድያን ንኤሪና ብዝሃቦ ሓበሬታ ፌስቲቫል ብሰንኪ ለበዳ ኮቪድ-19 ን3 ዓመት ተቋሪጹ ብምጽንሑ ጽምኣትን ሃረርታን ከም ዝነበሮም ብምጥቃስ ብቐንዱ ንመኸተ ህዝቢ ሰሆ አንጻር ወራራት መሳፍንቲ ትግራይ ንባህላዊ መስፈራት ኣብ ሓሸራት ብፍላይ ድማ ኣብ ጣንጡ ዝካየድ ምርምር ከምኡን ሕርሻ ዓሳታት ኣብ ጥዑም ማይን ካልእን ዝሓቆፈ ምርኢት ብኣቀራርብኡን ዝወሃብ መግለፂታትን ከም ዝዓገቡ ኣብሪሆም ንሳቶም ኣስዒቦም ንያታዊ መነባብሮን ወግዕታትን ብሄራት ትግርኛን ሳሆን ሓቂፉ ኣብ ዝርከብ ህድሞታት ዝተዓዘቦ ካብ ካይላ ዕንፀይትን ቆርበትን ዝተሰርሐ ያታዊ መሳርሒታት ስልማት ኣልባሳትን ወግዕታትን እቲ ካልእ ዝመሰጦም ምዃኑ ብምግላጽ ንኡስ ምስሊ ኤርትራ ኣብ ቀጽሪ ኤክስፖ ከም ዝረኸብዎ ገሊጾም ወደብትን ኣካየድትን ኣዳራሽ ምርኢትን ቁሸት ያታዊ መነባብሮን ብወገኖም እቲ ቀሪቡ ዘሎ ንውክልና ዝኣክል ኣብ መኸተ ባህልን ያታን ከምኡን ምርምራዊ ስራሓትን ሕርሻዊ ልምዓትን ዘተኮረ ምዃኑ ብምጥቃስ መብዛሕትኦም ነጋድያን ነቲ ቀሪቡ ዘሎ ብዕምቀት ክርድእዎን ከስተማቕርዎን ምርኣይ ዕግበት ዝፈጥር ምዃኑ ኣረዲኦም ኩሉ ትሕዝቶና ከዓ ንናውቲ ሕርሻ ዘንጸባርቕ ንናውቲ ኣመጋግቦም እንታይ ይመስል ነዚ ዘንጸባርቕ ትሕዝቶ ሒዝና መፂና ኣለና ሓፈሻዊ ካብ ዝገበላ ጀሚርካ እንታይ ከም ዝመስል ልክዕ ከም ዝትዕዘብኦ ዘለኹም በቲ ኣጎዛእ ይኹን በቲ ቅርፂ ናይዚ ህድሞና ንውሽጡቱ ምስ በልካ ድማ ኣብኡ ገለፅቲ ኣለዉ ብዛዕባ ወግዒ ሕፁነት እንታይ ከም ዝመስል ገልፁ ናቶም ኩሉ ትኡ ዘለዎ መጻውታት ከም ገበጣ ከም ሸደት ከምኡውን ዝተፈላለየ ፅወታታት ከም ሕጊ ደቀርቃብ ኩሉ ነዚ ነጋድያን ክሕጉስ ዝበልና ሒዝና መፂና ኣለና ማለት ቀደም ብሄረሳሆ ወላ ምስ እንስሳታት ዝገብርዎ ዝነበረ ቃልሲ ነቶም እንስሳታት ከዓ ከመይ ገይሮም ይስዕርዎም ነይሮም ወይ ከዓ ከመይ ገይሮም ኣብ ቁፅሮም ይእትዎም ከም ዝነበረ ዝገልጽ መጻወድያ ናይ ነብሪ ሒዝና መፂና ኣለና ነዚ ከዓ ዳርጋ ኩሉ ህዝቢ ይዕዘቦ ኣሎ ይግረም ክንደይ ዓይነት ብልሓትን ክንደይ ዓይነት ክእለትን ከም ዝነበረ ይገልጹልና ኣለዉ ንሱ ንምርኢት ኣምፂና ኣለና ካልእ እውን ኣንበጣ ጉድጓድ ናይ ኣንበጣ ማለት እዩ ዓወይኒ ቦዶ ኢና ንብላ ጉድጓድ ናይ ኣንበጣ ሒዝና መፂና ኣለና ዞባ ደቡብ ብዘይካዚ ንመንእስያትን ዓበይትን ዝሓቆፈ ጉጅለ ያታዊ ትልሂትን ሙዚቃን ኣብ ኣፋውያታ ብሄራት ትግርኛን ሳሆን ዝነጥፉ ክኢላታት ከምኡውን
እንስሳታት ዘገዳም ዘጠቃልል ትሕዝቶ ሒዙ ቀሪቡሎም መንግስቲ በብግዚኡ ዘእትዎ ዘመናዊ ማሽነሪ ሕርሻ ብኣሳልጦን ኣድማዕነትን ዓብዪ ኣበርክቶ ይገብር ከም ዘሎ ተገሊጹ ሕጂውን ወኪል ኤርና ዝረኣይ ብርሃንን ዘዳለዎ ጸብጻብ ኣሎ ኣርሴማ ኣስመሮም መንግስቲ በብግዚኡ ዘእትዎ ዘመናዊ ማሽነሪ ሕርሻ ኣበሳልጦን ኣድማዕነትን ስራሕ ዓቢ ኣበርክቶ ይገብር ከም ዘሎ ዋና ኣካየዲ ስራሕ ኮርፖሬሽን ጥሪትን ዘራእትን ሜጀር ክብረኣብ ኣብርሃም ገሊጾም ኔሪና ኣብ ዝሃቦ ሓበሬታ ሜጀር ክብረኣብ መንግስቲ ንልምዓት ብዘለዎ ቀዳምነት ኣብ ምድማድን ምድላልን መሬት ዝነጥፋ ዓበይቲ ዶዘራት ኣብ ማሕረስ ዝነጥፋ ዓበይትን ንኣሽቱን ትራክተራት ኣብ ምእካብ ምህርቲ ዝነጥፋ ኮምባይነራት ከምኡውን መስናዊ ሕርሻ ንምስፋሕ ዘገልግል መሳርሒታት ክቕርብ ምጽንሑ ብምጥቃስ ሳላቲ ተዓጢቑ ዘሎ መሳርሒታት ዝውጠን ሕርሻዊ ስራሕ ብብቕዓት ይዕመም ከም ዘሎ ኣብርሆም ተዓጢቑ ዘሎ ማሽነሪ ማዕረ ብመንግስቲ ኣብ ዝትግበር ፕሮጀክታት ዝህቦ ኣገልግሎት ንህዝቢ እውን ብስማዊ ክፍሊት ንሰዓት ብ150 ናቕፋ ኣገልግሎት ከም ዝህብ ብተወሳኺ ኣረድዮም ብዘይካዚ ኣብ ሓልሓለ ዝካየድ ዘሎ ምርባሕ ዘመናውያን ናይ ጸባ ከብቲ ንምምዕባል ብዝወፀ መደብ መሰረት ኣስታት 1,000 ናይ ጸባ ከብቲ ክሕዝ ዝኽእል ዘመናዊ ደንበ ኣብ ደረጃ ምዝዛም ክበጽሕ እንከሎ ንመመስርሒ ጸባን መግቢ እንስሳን ዘገልግል ክልተ ዓበይቲ ህንጻታት ይስራሕ ከም ዘሎ ሜጀር ክብረኣብ ኣፍሊጦም ኣብ ስራሕ ዝርከብ ማሽነሪ ሕርሻ ኣድማዕ ስራሕ እኳ ይዓምም እንተሎ ምስ ጠለብ ህዝብን ዝጽበየና ዕማማትን ግና እኹል ከም ዘይኮነ ሓረስቶትን ሜጀር ክብረኣብን ይገልጹ ኣብ ከተማ ዓዲ ቀይሕ ንውህደት ተገልገልትን ኣገልገልትን ዝሕይል ሴሚናር ብ15 ነሓሰ ተኻይዱ እዚ ካብ ኩለን ትካላት መንግስቲ ግንባርን ማሕበራትን ዝተዋጽኡ ሰራሕተኛታት ዝተዋህበ ሴሚናር ኣብ ጽፈትን ስልጥናትን ኣሰራርሓን ኣዋህባ ኣገልግሎትን ትርጉምን ኣገዳስነትን ህዝባዊ ኣገልግሎት ዝምድና ተገልገልትን ትካላት ህዝባዊ ኣገልግሎትን ብቕዓት ኣገልገልትን ዕግበት ተገልገልትን ከምኡውን ተገልገልቲ ንምዕጋብ ሰራሕተኛታት ክኽተልዎ ዘለዎም መምርሒታት ዘተኮረ እዩ ኣብ ምሕዳር ዘዋዶ ዋን ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃላብ ተስፋ ስላሴ ኣብ ዝሃቦ መግለጺ ምህናጽ ብቁዕ ህዝባዊ ኣገልግሎት ናይ ቀዳምነት ምዃኑ ጠቒሱ ሓደ ትካል ሽቱውን ዕላምኡን ክወቅዕን ተልእኽኡ ክፍጽምን እንተኾይኑ ሓያልን ብሉጽን ኣገልጋሊ ክህሉ ስለ ዘለዎ ሰራሕተኛታት ዕቱባት ክኾኑ ተማሕጺኑ ጸሓፊ ትግደፍ ዘዋዶ ወይዘሮ ዓመተ ንጉሰ ብግድኣ ሰራሕተኛታት ወሃብቲ ኣገልግሎት ንህዝቢ ብፍሕሹ ኣቀባብላን ዲሲፕሊንን ብቁዕ ኣገልግሎት ክህቡ ግቡእ ምዃኑ ብምግላጽ ነዚ ዕላማ እዚ ንምስማር ውህደት ከም ዘድሊ ኣገንዚባ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋ ዝግ ድማ ካብ ምሕዳር ከባቢ ክሳብ ዝለዓለ መሓውር ምሕደራ ስሉጥን ጽፉፍን ኣሰራርሓ ክህሉ ናይ ኩሉ ጻዕሪ ከም ዝሓትት ኣብሪሆም بخال وجن حلافي هواماتي أبن أوزبا عد غيح أتو إبراهيم بارولا نتساتفتي وفرتا مهارون اللمعات أب زهبو أستمهرو بقوع فلتاتن مويان زعات غمبن السين مهنات زقبر زلو وفري وتسيت نخركبو تمهارون السراح ولم عدلات بقبو كتكاملون بديسيبلين كمنا لسونا تحساسيبو حلافي بيت صحفة تمرتي ممهر بينة تصفاي بقرؤو وفري كرمتاو معتوت بنطفن حيالين تساتفو كمتزازم بمحبار نسترأي وهدات موجيسو كبراتن كبران قتلوا زغارب زينا وصاين مكتالكم دقمنا بخبرنا عدم أبزينا وصاي كنسجر روسيا قرنتي كاب 14 كساب 20 حاسة كتما موسكو تأنجدو زلا تشعي هجراوي مريت أزوار 2023 زغربتو أب كينات يوكرين زمارختو أزوار وتحدراوي نواتن هجرات معرب أغلبو بتصحتن مع كنات زينان سحيبو أتي أب بارك حربنياتات نمريت زغربة زتمارخة أزوار سرحات أمريكا بريطانيا أستراليا جرمن فرنسان كالوت أول هجرات كيران أتلانتيك نيتون تانكتات دروعات مكاين كمون كالا أزوار وتحدراوي ناوتن يركبو ازي كمزيلون كالو روسيا أب تسلات ممعبال زمناوي وتحدراوي أزوار أمزجيباتو نزلا قسكاس سنتوارق أب جبراوي كيرات تفتينو بقعتو سرقاقات أزوار
MiG 35 እትርከብን ዘመናውያን ነፈርቲ ኩናት ሰብ አልቦ ነፈርቲ ዘመናውያን ታንክታትን ድሩዓት መካይንን ከምኡውን ዝተፈላለዩ ወታደራዊ ንዋት ንምርኢት አቅሪባላ ኣብዚ ምርኢት ልዕሊ 1500 ኩባንያታት መፍረ አጽዋር ሩስያ ከምኡውን ናይ ቻይና ኢራንን ቤላሩስን ካብ ዝርከበን 7 ሃገራት ተዋጽአ 85 ግዳማውያን ኩባንያታት ፍርያተን አቅሪበን ኣለዋ ፕሬዚደንት ቭላድሚር ፑቲን ነቲ አህጉራዊ ምርኢት አጽዋር 2023 ብዝምልከት ኣብ ዝሃቦ መግለጺ ኣብ ሞንጎ ሩስያን መሸርክታን ንዘሎ ወታደራውን ጸጥታውን መተሓባበር ዘደልል ምዃኑ ሓቢሩ روسيان مالين اب نيجر ب 26 حمله دحر استفصم علوا منغستي اب زوبا معرب افريقيا تخسيتو زلو متفنان بسلامو مقدد مفتاح سقمتي كوسد صويعن اتن هاجرات نزل صوعيت زي زقربا بريزيدنت روسيا فلاديمير بوتين مس بريزيدنت مالي اسامي غويتا اب زكايدو ناي تليفون زرربيو كلتيوم مراحتي نغداي نيجر بوتادراوي حيلن مفتاح زوسد سقمتي نتزوبا نبتوسخ يقጭትን زين برغغان ካብ ምሽማም ሓሊፉ ዘምጾ ፋይዳ ከም ዘየለ ብምጥቃስ ነቲ ጉዳይ በሰላማዊ መገድን ምፍታሕ ኩሎም አካላት እጃሞም ከበርክቱ ጸዊዖም ማሊ ቡርኪና ፋሶን ጊኒ ነቲ ኣብ ኒጀር ዝተፈጸመ ንመቀልባስ ንዝካየድ ዝኾነ ዓይነት ወታደራዊ ምትእትታው ከም እትቃወማ ይዝከር روسيا ቀንዲ ጠቂ ናይቲ ኣብ ሃገራት ምዕራብ አፍሪቃ ዘሎ ምንቅስቃስ ሽበራውን ውጅላታትን ቁጠባዊ ህመሻን هاجرات معراب كختل أو صنحة مزمازي بوليسيتات مخانية اتجلت. أب كتمات تريبولي ليبيا كو 4 سنة حاسة جميرو أب مقلتة أنا أنتي عدوات وجلتات زكايد زلو عدك أو جت كبيت سباوي كسرتات يوردالو. بس انك تجت زاجيت 55 سبات كم تقصلو تقصود سبات وسيات زركبوا مصات 150 قصيلن بمهلوم قطر موتات كزايد كم زخيل أميتهم. أتجت أبز عمت زي أب كتمات تريبولين كبابيان كابستولع تواتسالي فتصاميتات أتي زعابه سباو كسارة زورد مخانيم تبصابات ستقصم أب ليبيا أب منقوع عدوات أنا أنتي جلتات بزولع تلقاقامي جتات هيوت بوزحات سبات كم زتف يزحبر أتكستات السعبين نايتي كيران سمين أتلانتيك نيتو أب كتاشون 11 أب ليبيا دحر زكايدو وتدراوي متأتتاو استخستت تاون وتدراون كلولاو مخانو تنتنتي يقالتو بزين أسات 10 عامات زقت عليك لولاو عمايت شحات سبات كم تقطلون مليونات كم تمزاولون تبصابات يتقصو منقسي جاد أب مبرقاوي كفال هاجرو لعلمة ملكفتي بمنكست تانتو زمحلالة في الرسني دنك مالت ويلكم تخصيتو كم زلو بعسش الدشان حسه أفليتو منسترت عنا جاد أب زوج مجلتي بملكفتي نايت حمام زاقيت تمزقب موت كم زي اللي بمحبار نصفحاتنا حرقنا نتن نايت العلمة ملكفتي نمقمقام زعل مسرحات يكايد كم زلو أنا تسيرو بزي كازي تنقيم بتحللا في زخانة أنت ونمتفاء كوسد أبزلو وسقمتتات زاتا كورا قوس قوسا بزحايلة ملكعو يكايد كم زلو زحبرت المنستري حبرات سب مريح تراكت ساوت تسويعو بقندو موقت زعب لكناتات أير أبزلوان هاجرات سخصت رسني دنك أب كتماتاتن حوس كتماتاتن بمزحي زرقة كخونن كلو عمتاوي بدرجة عالم كاب 200 كساب 300 مليون سبات كمزلكف سبات ينتصرو أب هاجرات رحق مبرق إيسيان دوب أمريكان زمزقاب اللو علمة الملكفتي سباوي كسراتات كاسع مصنحو يقلات أمريكا قبل على هاجرو أصنعته زلا بيناوي إجراء تلعلو حزب أفغانستان بعشر دشان حاسة دقي متسويعو حزب أفغانستان أوعيت الزغربة مبلكالاي عمت موتا سراويت أمريكا كاب هاجرو أبزز أنبللو أقات أميو أمريكا كاب أفغانستان تسعيركوا أنت وزت أهجراوي حق بمتحس أرسكلاتو زلا أسات 7 بليون دولار جنزب أبداغمة حوية هاجر بدوها فتيرو كمزلو تقليتو أساس فرقي كاب حزب أفغانستان حدقات إميت أنسلالي وأن هلوة أمريكا ناس جنزب كتلك أوزي مخالة كاب حيالو وجنات تقاومو كجاتمه تانيحيو إذا كم زيلن كله أفغانستان مدقاف كاب استعطوا أهجراوي مبزعاتات 95 ميتاوت كمية التكبرة تبصابات ينتصرو أمريكا كاب كلتاشحن حدن كسب مفارق كلتاشحن 21 أبو أفغانستان زكايرتو تدراوي وفري كينو سباوي كساراتاتو أبي قطبات إيساويت حجر بقللو كحاوي زيك البسالة كمزقدفة نايك 4 عزبتي يتقصو
ጸጥታዊ ኩነታት ምብራቕ ኤውሮጳ እናኸረረ ኣብ ዝመጸሉ ዘሎ እዋን ፖላንድ ኣብ ወታደራዊ ጽላት እትገብሮ ወፍሪ ክትዕብዮ ምዃና ኣፍሊጣ እቲ ሃገር ነቲ ዝሓበረት ብ16 ነሓሰ ኣብ ዘካየደቶን ካልኦት ኣባላት ኪዳን ሰሜን ኣትላንቲክ ኔቶ ዝተሳተፍኦን ገዚፍ ወታደራዊ ምርኢት እዩ ኣብዚ ዓመት እዚ ጽላት ምክልኻል ንምድልዳል 34 ቢልዮን ዶላር ሰሊዓ ዘላ ፖላንድ ድሮ ሰራቐቐ ኣጽዋርን ነፈርቲ ኩናትን ትሽምት ከም ዘላ ይፍለጥ ንዩክሬን ገዚፍ ወታደራዊ ደገፍ ካብ ዝገብራ ኣባል ኔቶ ዝኾነት ፖላንድ ምስ ቤላሩስ ኣብ ዘዳውባ ከባቢታት ጽዑቕ ወታደራዊ ምንቅስቓሳት ተካይድ ከም ዘላ ይሕበር እቲ ሃገር ኣብቲ ከባቢ ንዝጸንሐ ቁጽሪ ሰራዊታ ኣብዚ ዓመት እዚ ክብከም ዘበለቶ ብሰንኩ ድማ ምስ ቤላሩስን ሩስያን ዝጸንሐ ምትፍናን መሊሱ ከም ዝኸረረ ናይ ቀረባ ተዓዘብቲ ይገልጹ ብዘይካዚ ኔቶ ናብ ፖላንድ ዘልእኮ ሰራዊትን ኣጽዋርን ኣብ ዝሓለፈ ቀረባ ኣዋርሕ ከም ዝወሰኸ ጸብጻባት የረዱ ብመሰረት ሓበሬታ ሚኒስትሪ ምክልኻል ሩስያ ምስ ሃገሩ ኣብ ዘደወብ ከባቢታት ምብራቕ ኤውሮጳ ዝተዋፈረ ቁጥሪ ሰራዊት ኔቶ ብዕጽፈታት ዛይዱ ከም ዘሎ ተፈሊጡ እቲ ወታደራዊ ምንቅስቓሳት ሩስያ ሉዓላውነታ ንምውሓዝ ወታደራዊ ኣቕማ ምድላዋታን ክተደፍዕ ዘገድድ ምዃኑ እቲ ሚኒስትሪ ገሊጹ ኔቶ ንጂኦግራፊያዊ ምስፍሕፋሕ ኣጀንድኡን ቀንዲ ጠንቂ ናይቲ ኣብ ዞባ ምብራቕ ኤውሮጳ ዝኸሰት ዘሎ ጸጥታዊ ወታደራውን ቅልውላዋት ይኸውን ከም ዘሎ ናይ ቀረባ ተዓዘብቲ ክሕብሩ ጸኒሖም እዮም ንኢንዱስትሪ ሮቦት ዝምልከት ዓለማዊ ዋዕላ ብ16 ነሓሰ ኣብ ህዝባዊት ሪፓብሊክ ቻይና ተኸፊቱ ኣብዚ ክሳብ 22 ነሓሰ ኣብ ከተማ ቤይጂንግ ዝቃና ኣህጉራዊ ዋዕላ ኣብቲ ጽላት ዘተኮረ ሓያሎ ናይ ምትሕግጋዝ ስምምዓት ክኽተም ትጽቢት ይግበር ጎኒ ጎኒ እዚ ዋዕላ ንፍርያት ሮቦት ዘንጸባርቕ ኤክስፖ ይካየድ ከም ዘሎ ክፍለጥ ተኻኢሉሎ ህዝባዊት ሪፓብሊክ ቻይና ኣብቲ ኢንዱስትሪ ብተዘማዲ ጽቡቕ ገስጋስ ካብ ዘመዝግባ ዘለዋ ሃገራት ምዃና ጸብጻባት የረዱ ኣብ ደሴት ተነሪፈ ናይ ስጳኛ ኣብ ሰለስተ ዝተላዕለ ባርዕ መሮር ብደረቕን ብርቱዕን ንፋስ ናብ ሰፊሕ ከባቢታት ብምልሓሙ ኣሽሓት ሰባት ናብ ውሕስ ቦታ ክግዕዙ ከም ዘገደደ ተቓሊሑ እቲ ኣብ ሰሜናዊ ወሰናስንታ ደሴት ኣብ ዝርከብ ሕሩም ሕዛእቲ ዝተበገሰ ጠንቁ ዝተነጸረ ባርዕ ዛጌት ልዕሊ 800 ሄክታር ከም ዝሃሞኸ ዝጠቐሱ ጸብጻባት ህዝቢ ብብዝሒ ናብ ዝርከቦ ከባቢታት ብምጽግዑ ነበርቲ 3 ዓድታት ክግዕዙ ትእዛዝ ከም ዝተዋህበ ሓቢሮም ነቲ ባርዕ ኣብ ታሕቲ ቁጥጥር ንምውዓል ብሄሊኮፕተራት ነፈርትን መካይንን ዝተሰነየ ጽዑቕ ስራሓት ይካየድ ከም ዘሎ ድማ ተገሊጹ ኣብ ዝሓለፈ ወርሒ ኣብ ደሴት ላፓልማ ዝተኸስተ ባርዕ ብዝፈጠሮ ስጋት ነበርቲ ናይታ ደሴት ናብ ካልእ ደሴት ክግዕዙ ከም እተገደዱ ይዝከር ቀንዲ ጠንቂ ናይቲ ባርዕ መሮር ኣብቲ ከባቢ ተኸሲቱ ዘሎ ክሊባዊ ነውፂ ዘስዓቦ ማዕበላዊ ዋዒ ክኸውን ከም ዝኽእል እዮም ክኢላታት ተዓውዲ ዝሕብሩ ዜና ቅድሚ ምዛምና ኣርእስታቱ ክንደግመልኩም ኣብ ሃገራዊ ፌስቲቫል ቀሪቡ ዘሎ ስእላዊ ምርኢት ናይ ወለዶታት ታሪክ ዝሰነደ ምዃኑ ወደብትን ተዓዘብትን ገሊጾም መንግስቲ በብግዚኡ ዘእተዎ ዘመናዊ ማሽነሪ ሕርሻ ኣብ ኣሰልጦና ድማዓነትን ዓብዪ ኣበርክቶ ይገብር ከም ዘሎ ተገሊጹ ኣብ ዓዲ ቀይሕ ንውህደት ተገልገልትን ኣገልገልትን ዝሕይል ሰሚናር ተኻይዱ ኣብ ኣህጉራዊ ምርኢት ኣጽዋር 2023 ሩስያ ኣብ ኩናት ዩክሬን ዝማረኸቶ ኣጽዋርን ወታደራዊ ንዋትን ንምርኢት ኣቕሪባ ሩስያን ማሊን ጉዳይ ኒጀር ብሰላማዊ መንገዲ ንምፍታሕ ጻዕሪ ክካየድ ጸዊዐን ኣብ ሊብያ ኣብ መንጎ ክልተ ተቐናቐንቲ ዕጡቓት ጉጅለታት ብዝካየድ ዘሎ ዕጥቃዊ ግጭት ከቢድ ሰብኣዊ ክሳራታት ወሪዱ ዜና ተዛዚሙሎም ምስ ዝተረፉ መደባትና ናሕልገኩም ብወገና ምሻት